فرس بيسوع سب نايت علامات السرار ناب عرفت غين عطو الزيد دلي بركتنا تهرم بيسوع سب أبرق بوتانا كوينا كينو واقع تورد نايت علامات السرار حيلنا تدكم نايت علامات السرار بيسوع سب نقاوم كالنا بيسوع سب نقاوم كالنا يفرس بيسوع سب بزنقوس يفرس بيسوع سب بزنقوس أب نفسه كفي وقتنا ناب عرفت غين عطو زعق زبلة نايت علامات السرار يفرس بقويتا بيسوع كرسوس نازرا እግዚአብሔር ልጨንግፍ ዘበለ ነገርና ዘሃርም ዘበለ በኢየሱስ ስም ይሰበር በኢየሱስ ስም ወጋ በኢየሱስ ስም በዝንጎዝ እግዚአብሔር አብ ሰማያት ስለዘጽራሃልና እግዚአብሔር አያራት ስለዘኸፈልካልና ለመስከነካለና አቦነ መስከነካለና አምልኮ ስግደት እግዚአብሔር ተወስድ በአይሃሙ እግዚአብሔር በተዛብካና ጉልበት ኃይል ጥዕና እግዚአብሔር አብ በዝንጎዝ እናመስከነካለና እግዚአብሔር ንስኻ አብይሃ እግዚአብሔር አቦ ምሕረት ይሃስኻ እግዚአብሔር አብ ዛማዓልት እዚያ ዝራና እግዚአብሔር እስኻ ስለዝረዳካና ይሃ እግዚአብሔር ጉልበትና ይኮነን ኃይልና ይኮነን እግዚአብሔር ደቂስና ክንትስ እግዚአብሔር አብ እግዚአብሔር መግበልና አካላትና በሰላም ከሐቅ ጥዕና ሂብካና ብዝቤት ዘምጻኻና ከነምልኸካ ክንሰግደልካ ክንዕቤካ ዝረዳካና ሳይሃሙ ክብሪ ይግባካዩ نمسكنك እግዚአብሔር እጆን እግዚአብሔር መንፈስካ እግዚአብሔር አብ ክዝምቢ ከዓይብ ዝቤት እግዚአብሔር አብ ልብነፍስ ወከፍና ክትንከፍ እግዚአብሔር አብ ኦምሮና ክፈት እግዚአብሔር አብ ልብና ክነደና እግዚአብሔር አብ እግዚአብሔር ሰማዕት ዘይኮና አውሽትና እግዚአብሔር ምሳና ከሐብር ክንነብር ክትረዳና ንጽልላና አምልኾና እግዚአብሔር ስኻ ስለትሽትቶ እግዚአብሔር ስለና ናብዙፋንካ ስለዝበጽሕ እግዚአብሔር አብ ነመስክነካ አምልኾ ስግደትና አኻድ በይንኻ ተፍክሮ ወደ ኢየሱስ كم كان يوم؟ نقول عبد الحليم مساهم. أوكي بغدا يبزت أطوابين لانيرنا تايلنا نيرنا. بزعوا يوم كيبور تزاراري بنا نيرنا مش حكي؟ يوم كيبور انتاينا لناو معلت مدحن ويكا مشفانين لا جليس نيرنا. إتي يوم ذبل معلتين لانيرنا تكيبور كا من نجاف ويمشفان. جابير انتاي قبر. هاتيات نايسب أبولي كيران بناي إنسان ساجيرون تاي قبر لهم نيرو شفنا لهم نيرو أب عمت حنسا يزقبر نيرو زي إسرائيليان كاب كلها قريم زو كون نيرو نبي كون نيرو نبتة سلوم من الصراحة بيت مقدس أب عمت تاكيوم تاي قبر نيرو ما يبعلون نيرو أب عمت تاي قبر نيرو يبعلون نيرو سلازم كل إنسان سارينا من نيرنا تحدن تاي نيرنا أنا عزازيلي بينا جلسنا نيرنا بقداي اتكان متيون أبزن ساز انتاي قبر يدين نبر ناي بملو حزب إسرائيل حاتيات أو انتاي قبر يتسعن سلاز عبر خاوس يدوم انتاي قبرو يقحفو رينانير نايسوس كرسوس ناي كلاتنا حاتيات كم زو صدو دغنا تنسسا نابروح أبوتا ملاي ترجمو خا حاتيات مس قبر نابي هدن جنت كم نايك جابر هلاون انتاي كوين ناينا تسوقي ناينا سلاز تحدق انتاي قبرو عم مسوي حريدوم انتاي قبرو يسووه بسنك حاتياتنا انت خنقبر قبانا نيري كل موت قبانا نيري كريستوس جناب كندانا انت يجيرلنا مويتلنا مالتي سلازا عصر شومون تزداق انت كلهم جميرو እግዚአብሔር እዚ ሁሉ ነገር መስተዛረበ ናብታ ጸባን ማዕረን ተውሕዝ ምድር ምስአተኩም ከምቶም ዝገብሩ አውዘሎ አህዛብኩም ከይተማላለሱ ክብሎም ጀሚሩ እግዚአብሔር ቶም ህዝብ እንታይ ባህር ነይሮም ዝተባላሸው ህዝብም ነይሮም ኣብ ዘፍጥረት ምዕራፍ 15 ኸይና ኸሪዮም ኮለና ጽዋም ስለዘይ መለ እግዚአብሔር ተጸቢዩን እግዚአብሔር ቀልጢፉ እንታይ ይገብርኒ አይቃጻዕኒ ጊዜ ህበካይ ዕድል ህበካይ ተሐስብ ነተ ዕድል ተዘይ ተጠቂም ካሉ ግን እንታይ ትኾን ኢኻ ቁጣ አምላኽ ያባኻ ዝወርድ ስለዚህ ነቶም ህዝብ ንልዕሊ 430 ዓመት ተጸቢዩም እግዚአብሔር ንኹምለሱ እንታይ ዓይነት ልምምድ ገብሩ ነይሮም ተይልና ቶም ህዝቢ ንሞሌኽ ከይተረፈ ደቆም ስኡ ነይሮም ሞሌኽ ማለት ናይ አሞን አምላኺ ቆልዓ ዝጠልብ ነቲ ዝወለድካ ቆልዓ እንታይ ትገብሮ ንዑ ኸይድካ ትስዋሉ ወድ ምስ ወዲ ጓል ምስ ጓል ምስ እንስሳ ምስ ቤተሰብ ምስ ኩሎም ርክሰት ዝገብሩ ነይሮም ዘይገብርዎ ነገር የለን ሆሞሴክሹዋል አው ልሙድ ነይሩ ስለዚህ እግዚአብሔር አምላኽ እንታይ ብሎ ማለት እስራኤላውያን አነ ቅዱስ ንስኻቱን ካ እንታይ ኮኑ ቅዱሳት ኩኑ ከተወክም የናብታ ማዓረን ጸባን ተውሕዝ ምድሪ ከምትናቶም አካይዳ ኸይትኮዱ ክብሎም ጀሚሩ እቶም ህዝቢ ታም ዝተፈአቶም እግዚአብሔር ስለዝጸለኦም አይኮነ ኃጢአቶም ይተፊዎ ንስኹም ካብታ ምድር አትይኹም ብርክሰት ክትማላለሱ ተጀሚርኩም እታ ምድር ክትተፋአኩም የጠንቀኦም አሎ ኣብ ዘሌዋውያን ምዕራፍ 18 ኸይና ኸሪዮ ኸለና ምዕራፍ 20 ኸይና ኸሪዮ ኸለና ደሰም ሐሳብ ይዛረብ ከምቶም አህዛብ ዝኸዱ እንታይ ትግበሩ አይትኺዱ እግዚአብሔር ዝፈለየና
እንታይ ክንገብር እዩ ከም ዓለም ክንከይድ ኣይኮነን ወይ ምስ ዓለም እናተሓዋስና ክንከይድ ኣይኮነን ፈሊና ኣብ ቲቶስ ክነግረና ከሎ ምዕራፍ 2 ጸጋ ኣምላኽ ተገሊጹ ኢሉ ምድሓን ኣምጪ هراي ጸጋ ምድሓን ተገሊጹ ምድሓን ኣምጪ ብድሕሪኡ ኸ ከም ዓለም ንኸይነብር እዩ ኣብዚ ምድሪ ብምንታይ ክንከይድ ብቅድስና ተፈሊና ክንመላለስ እዩ ትጽሑፍ ከምኡ እዩ ዝምህረና ለዛ ኣብ ዘለዋውያን ከይድና ክንሪኦ ከለና ኣነ ቅዱስ እየ ንስኻትኩም ከ እንታይ ኩኑ ቅዱሳን ኩኑ ተፈለዩለይ ከም ናቶም ኣካይዳ እንተኸይድኩም እንታይ ክኾን እዩ እታ ምድሪ ንዓኹም ተመሊሳ ክትተፋእኩም እየ እግዚኣብሔር ናይ እግዚኣብሔር ህላውነት ምሳና ዝኸይድ ኩሉ ግዜ ኣብ ቦታና ክንኮን ከለና ጥራይ ሓጢኣት ኩሉ ግዜ እንታይ ገብረና እዩ ካብ ናይ እግዚኣብሔር ህላውነት ከርሕቐና ኽእል ገጹ ከዝውረልና ዝኽእል እግዚኣብሔር ብሓጢኣት ክንመላለስ ከለና ጥራይ እግዚአብሔር سبب فكري تعميز فتونا حاجات نقبل كلنا هانت حاجات يفوتون بقدام يزي جولستن أب حدا استيرين يرس نب ليدي غاغا سوانا كونسرت جيرا ليدي غاغا نفلتاينا أو غيدوسي أب كونسرت كم زخدسي استيرهم أي فلا لنا ينزل لنا እግዚአብሔር ሰብ የፍቅር እዩ ንኃጢአት ካጸልይ እግዚአብሔር ፈላሊና ንራዩ ስለዚህ እግዚአብሔር ከም ዘፍቅሮም ነጊሮም አሎ አካይዶም ከምቶም ናይ ሕሳብ አካይዳት ተኸይዶም ግን አሞዳታ ታምድር ከም ዝተፎም የጠንቀኦም አለ እግዚአብሔር አካይዳهم ዕሪ ይብሎም አሎ አው አብዘላውያን ጸኒሑ እንታይ ሐሳብ ሂቦም ብዛዕባ ፈርስት ፍሩት እዚ በኹሪ ትንሳኤ ዝብል በዓል ከያብዕሉ ነይሮም ኣብቲ በዓል እንታይ ትርጉሙ ኢየሱስ ክርስቶስ ቀዳማይ በኹሪ ካብ ሙታን እንታይ ዝገበረይ ዝተንሰይ ሞት ሒዙ ከጽንዖ ኣይካለን ንጎይታ ኩሎም ሞይቶም እዮም ኣይተንስኦም ግን ሓይሊ ሞት ሰዓረ የለን ሓይሊ ሞት ሰዓረ ጎይታ ጥራይ ስለ ሓጢኣትና ሞት ስለ ጽድቅና ዝተንስእ እሱ በይኑ ጥራይ በኹሪ ኮይኑ ተንስዩ ስለዚ ንሕና ካብ ብክርስቶስ ድሓር ከም ንትንስእ ኣብ ቀዳይ ቆሮንቶስ ምዕራፍ 15 ኸይና ክንሪኦ ከለና ትንሳኤ ሙታን ዝበሃል የለን ክብሉ ጀሚሮም ሞ ትንሳኤ ሙታን ተዘይሉ ንኸንቲና ኣብ በዓል ኤፌሶን ምስ ኣራዊት ንገጥም ነርና ክብል ጀሚሩ ጳውሎስ ትንሳኤ ሙታን ኣሎ ክንትንሲና ከመይ ገይረ ተንስኦ እንድዒ ገለገለ ኸሙ ብልምሽ ነቲ ዓሳ ዝበልዖ ነቲ ፈንጂ ዝፈንጀሮ ስጉእ ዝተባታተኸም እሱ ንዑ ንግደፈሉ ግን ክንትንሲና ሓደ መዓልቲ ከምቲ ክርስቶስ ካብ ሙታን ዝተንስአ ንዓናውን እቲ ንዑ ዘተንስኦ መንፈስ ከተንሳአና እዩ ኣብ ኣየራት ምስኡ ክንራኸብ ኢና ሓደ መዓልቲ ስለዚ እቲ በኹሪ ትንሳኤ እሱ ማለት እዩ እሱ ተስዩ ነናኻ ክንትንሲና እስራኤላውያን ንዑ እንታይ ይገብርዎ ነይሮም ኣብ 16 ኒሳን መጋቢት መያዛ እንታይ ይገብርዎ ነይሮም የብዕልዎ ነይሮም ፔንተኮስት ጋምሽ 50 በዓል ኣብ ዘላውያን የብዕልዎ ነይሮም 50 ማለት ብግሪክ እዚ ፔንተኮስት ማለት ብግሪክ እንታይ ማለት እዩ 50 ማለት እዩ ኣብ ግብራራት ምዕራፍ 1 ኸይና ክንሪኦ ከለና 40 መዓልትን እሱ ህያው ምዃኑ እንታይ ያርእይዎም ብለና መፈለጥታ ገይሩ ርእይዎም 40 መዓልቲ ህያው ምዃኑ ከም ዝተንስአ ህይወት ከም ዘለዎ ካብ ሞት እንታይ ከም ዝገበረ ተንስዩ ህያው ምዃኑ 40 መዓልቲ መሰረዮም ጽንሑ ኢሎም ኣብ ኢየሩሳሌም ከይትወጹ ሓይሊ ክትቅበሉ ኢኹም ክብሎም ጀሚሩ እሶም ብዛዕባ ክስታዮም ዝሓስቡ ነይሮምሽ ማሲኻ ንኢየሩሳሌም መንግስቲ ተቐንዕ ክብልዎ ጀሚሩ ሓደ ሓሳብ ተረዲዎም እሰብዚ ሞት ክሕዞ ተዘይክኢሉ ካብ ሞት ተተንስዩ ንሮም ክሰጎልና ይኽእል እዩ ዝብል ሓሳባት እዮም እሱ ናታትኩም ኣይኮነን ኢሎም ግን እንታይ ክትገብሩ ኢኹም መንፈስ ቅዱስ ናባኹም ክወርድ እዩ ሓይሊ ክትቅበሉ ኢኹም ካብ ምንታይ ጀሚርኩም ካብ ኢየሩሳሌም ሰማርያ ይሁዳ ክሳዕ ወሰን ምድሪ እንታይ ክትኮኑ ኢኹም መሰኻኽር ክትኮኑ ኢኹም ዝጽበዮም ዝነበረ ብዙሕ እየ እዩ ነይሩ ብዘይ መንፈስ ቅዱስ ናይ እግዚአብሔር ስራሕ ክትሰርሑ ይትከልኒ ኢኻ ቀሊል ኣይኮነን ብድሕሩ ግብረ ሐዋርያት ከይና ክንሪኦ ከለና ኣብ ህይወቶም ዘጋጠሙ ዓበይቲ ነገር እዩ ስደት ኣጋጢሞ ገሊኦም በእምኒ ተጨፍጭፎም በእምኒ እንዳተጨፍጨፍካ ምሕረት ግበረሎም ክትብል ሓይሊ ኣምላኽ ተዘይተቆጻጺርካ ብስጋ ክትገብሮ ይትክልኒ ኢኻ ስለዚ ፔንተኮስት ከብዕልዎ ከለዉ ኢየሱስ ክርስቶስ ኣብ ግብረ ሐዋርያት ምዕራፍ 2 እቲ ኣብ ኤደን ገነት ብሰንኪ ኣዳም ዝኸደም መንፈስ ቅዱስ ካብ ሰብ ኣብ ግብረ ሐዋርያት ምዕራፍ 2 እንታይ ከም ዝገበረ ንሪኦ ከም ዝወረደ ስለዚ ፔንተኮስት ኢሎም ከብዕልዎ ከለዉ እንታይ እዩ ብዛዕባ መንፈስ ቅዱስ ኣብ ግብረ ሐዋርያት ጽቡቕ ገይሩ ገሊጽልና ኣሎ ማለት እዩ ኦኬ ኣብ መንጎ መጽሓፍ ዘላውያን ከይድና ክንሪኦ ከለና ምስ ሓድሽ ኪዳን ከነተኣሳስሮ ከለና ኢየሱስ ክርስቶስ ብመስዋዕቲ ናይ እንስሳ ቀዲሙ ዝተነብየሉ ናይ መወዳእታ መስዋዕቲ እዩ ንኸባቢ 1500 ዓመት ዝኾኑ እስራኤላውያን ብእንስሳ እንታይ ገብሩ ነይሮም ምስ ኣምላኽ ይተዓረቑ ነይሮም ብእንስሳ ክተዓረቑ ከለዉ ግን ነቲ ደገ ይጸሪ ነይሩ እምበር ውሽጢ ይኮነን እቲ ካብ ደም ኣቤል ዝበለጽ ደም ግና ነቲ ሙት ሕልናና እንታይ ክገብሮ ነይሮ ከተንስኦ ነይሮ ናይ ኢየሱስ ክርስቶስ ደም ጥራይ ነቲ ሙት ሕልናና ከተንስኦ ዝኽእል
እዚ ናይ ዲቤላ እዚ ናይ እንስሳ እንታይ ዝገብረና ደገና ጥራይ ዘፅረየና ውሽጢ ከፅራሕ ኢሉ ይብሉ ስለዚህ ንዘመናት ክንደይ ጸኒሖም ከባቢ 1500 ዓመት ዝኸውን ጸኒሖም ካህን ይቕየር እንስሳታት በብዓመቱ ይመጹ ዮም ኪብር ይግበር በብዓመት ከም እንዳበሉ ን1500 ዓመት ዝኸውን ገይሮም ንመን እዮም ዘርእዩ ነይሮም ኩላቶም ክርስቶስ ክሳብ ዝመጽ ደገኻ ጥራይ ክትጸሪ መንፈሶም ክትሳይከኒ ኢየሱስ ክርስቶስ ሞይቱ ተንሲዩ ኃጢአትና ክኸፍል ነይሮም ሳምላክ ሪኮንሳይል ክንዕረቕ ተኾይኑ ዋጋ ከይተኸፈለ ኣስታት ኩሉ ደም ኣስታት ኩሉ ኃጢአት ብምንታይ ይጸሪ ኢልዎ ብደሚ ስለዚህ ናይ ኢየሱስ ክርስቶስ ደም ጥራይ እንታይ ክገብረልና ዝኽእል ኣብ ሰማይ ከይዱ ክጠርዓልና ዝኽእል ከተዓርቀና ዝኽእል ናይ ሰብ ደም ናይ እንስሳ ደም ከተዓርቀ ኣይከድን ሰብ ከም ዝተዛራረብና ኣሎ ሓደ ግዜ ኩሉ ኮራፕት ኮይኑ ብልሹው ኣብ ትሕቲ ፀሓይ ኩሉ ተባላሽ ዝገበርካ ጽድቅ ግበር ጽድቅኻ ጽዮ ጨርቂ ስለዚህ ምክንያቱ ንሱ ሓንሳን ንሓዋሩን እንታይ ገይርና ኣሎ ኢየሱስ ክርስቶስ ተሰዊ ኢሎ ሓንሳይ ካብ ሙሴ ጀሚሩ ካብ ኣሮን ጀሚሩ ክሳብ ኢየሱስ ክርስቶስ ዝመጽእ ንኸባቢ 400 500 ዝኸውን ክንደይ ካህናት ተቐይሮም ማልያ ዘይብሎም ብዙሓት እዮም ኢየሱስ ክርስቶስ ግን ሓንሳ እዩ ስለ ኃጢአትና ዋጋ ከፊሉ ሓንሳ እንታይ ገይሩ ዋጋ ከፊሉ ክርስቲያናት ናይ እንስሳ መስዋዕት እንታይ እንገብርና ኣይነቀርብና ንሱ ሊቀ ካህናት ድማ እዩ መጽሓፍ ዕብራውያን ምስ ምልከ ጸዲቅ እንታይ ከም ዝገበሮ ይነግረና ከም ዘተኣሳሰሮ ምልከ ጸዲቅ ኣብ ዘፍጥረት ምዕራፍ 14 ኢና ንረኽቦ ንመን ከም ዝባረኾ ንኣብርሃም ከም ዝባረኾ ኣብርሃም ውግእ ከይዱ ምስ ሰዓረ ቅድሚ ናይ ሶዶም ንጉስ ምርካቡ መን ከም ዝረኸቦ ይነግረና መልከ ጸዲቅ ከም ዝረኸቦ ይነግረና ኣምላኽ ትልዑል ኢየሩሳሌም ኢልዎ እንታይ ከም ዝገበሮ ከም ዝባረኾ ንኣብርሃም ዕብራውያን ምዕራፍ 7 ከይና ክንሪኦ ከለና እዚ ምልከ ጸዲቅ እዚ መጀመርያ ይብሉን መወዳእታ ይብሉን ካበይ ከም ዝመጸ ይንፈልጥ ኢና ምስ መን ኣታሒዝዎ ኣሎ ምስ ክርስቶስ ኣታሒዝዎ ኣሎ ዕብራውያን ብዛዕባ ኢየሱስ ክርስቶስ ጽቡቕ ጌራ ትገልጸልና ዕብራውያን ክትጻሓፍ ዝተገደደት ቶም ኣብ ሽዑ ዝነበሩ ህዝቢ እንታይ ኮይኖም ናብ መስዋዕት ክምለሱ ጀሚሮም ናብ ዝናብ እንስሳ ገሊኦም ደቆም ክገዙር ጀሚሮም ስለዚህ ጻሓፍ ዕብራውያን እንታይ ዝብሎም ዘሎ ኢየሱስ ክርስቶስ ካብ ኣሮን ይበልጽ ኢየሱስ ክርስቶስ ካብ ሙሴ ይበልጽ ኢየሱስ ክርስቶስ ካብ መላእክት ይበልጽ ኢየሱስ ክርስቶስ ካብ ኩሉ ይበልጽ ስለዚህ ዕብራውያን መጽሐፍ ከይና ክንሪኣ ከለና ብሙሉ ኣብ ዛዕባ መን እያ ትዛረብ ብዛዕባ ክርስቶስ ብዛዕባ ኢየሱስ እያ ትዛረብ ስለዚህ ካብ ኣሮን ዝበልጽ ምዃኑ ሪና ያለና ንሳቶም ደቂ እስራኤል ኣይሁድ ካብ ኣሕዛብ ንምፍላይ ሰሪሖም ከምኦም ገይሮም ቶም ካህናት ምሽ ኣይሁድ ካብ ኣሕዛብ እንታይ ክገብሩ ንኽፈልዩ በይኖም ተፈልዮም እዮም ዝገብርዎ ነይሮም ኢየሱስ ክርስቶስ ካቲ ኣብ መንጎ ዝነበረ ከልካሊ ቀፅሪ ኢሉ ኣሎ ኣብ ምዕራፍ 2 ከይና ክንሪኦ ከለና ኤፌሶን ከም እዩ ዝብለና ምሽ ንስኻትኩም ብኣበሳኹም ሙታን ዝነበርኩም ኢሉ ምሽ ሕጂ እውን መንፈሱ ኣብቶም ደቂ ዘይምእዛዝ ዝዓይ ዘሎ ብኣበሳኹም እንታይ ዝነበርኩም ሙታን ዝነበርኩም ንዓኹም ብክርስቶስ እንታይ ገይርኩም ኣሎ ህያዋን ገይርኩም በቲ ዓባይ ፍቅሪ ገይሩ እግዚአብሔር ነቲ ዝነበረ ከልካሊ ቀፅሪ እንታይ ገይርዎ ብለና ቃል ኣምላኽ ኣብ ኤፌሶን ምዕራፍ 2 ሴርዎ ሰላምናይ ኣራኺብና ሓደ ሰብ ፈጢሩ ንኣሕዛብን ንኣይሁዳውያን ዝፈልዝ ዝነበረ ቀፅሪ እንታይ ገይርዎ ሴርዎ ኣራኺብና ስለዚ ኢየሱስ ክርስቶስ ንዑ ይሰርሕ ይብለና ስለዚ ዘሌዋውያን ብሙሉእ ክዛረብ ከሎ ተሓሳብ እንታይ ኢና ርኢና ካብ ዘጻት እስራኤላን ካብ ግብጽ ምስ ወጹ እግዚአብሔር ነታ ቤተ መቅደስ ምስ ሰርሓ ከመይ ገይሮም ምስቲ ቅዱስ ኣምላኽ ክነብሩ ከም ዘለዎም መጽሓፍ ዘሌዋውያን ሂቦም ቅዱስ እዩ ከም ድሌትካ ይትከዶን ኢኻ ንኣምላኽ ናዳብን ኣብይን ርኢና ኢና ንእሽተይ ዘይጠቅም ጋሻ ሓዊ ምስ ወሰኹ እንታይ ወፂኦም ዝበልዖም ሓዊ ወፂኦም ዝበልዖም ኢና ርኢና ስለዚ ነዚ ቅዱስ ኣምላኽ ከገልግልዎ ተኮይኖም በቲ ናቱ መንገዲ ኸዱሎም ስለዚ ዘሌዋውያን እግዚአብሔር ሰብ የፍቅር እዩ ሰብ ፈቱ እዩ ግን ብምንታይ ክራኸቡለዎ ምሱ በቲ እሱ ዝደልዩ ሕግታት ብእቶ ዘይከይዶም ክቐዝፎም ይኽእል እግዚአብሔር ቅዱስ ስለ ዝኾነ ኮራፕት ዘበለ ናብኡ ክቐርብ ከሎ ክልብለብ ይኽእል ኃጢአት ዘለዎ ነገር ናብቲ ቅዱስ ኣምላኽ ክጽጋዕ ከሎ እንታይ ክገብሮ ይኽእል እቲ ናይ እግዚአብሔር መንነት ከጥፎ ይኽእል ካብቲ ቅዱስ ንስ ተላዕለ ስለዚህ ኩሉ ነገር መሰዳለዎ ታ ቤተ መቅደስ ምስ ሰርሓ ከመይ ገይሮም ክነብሩ ከም ዘለዎም ምስ ነገሮም ዝኸልቁ ከይድና ክንሪኦ ከለና እግዚአብሔር ትውልድ ክጽብጽብ ጀሚሩ ዝዋግኡ ሰባት ናብ ውግእ ዝኸዱ ሰባት ኩሉ ነገር መሰዳለዎ ኣብ ምዕራፍ 6 ሓደ ሓሳብ ተዛሪብናሉ ብኩሉ መዓልታት መብጽዓ ናዝራውነቱ መላጸና ብርእሱ ኣይሕለፍ ኢሉ እተን እግዚአብሔር ዝተፈለየለን መዓልታት ክሳዕ ዝመልኣ ቅዱስ ይኹን ጸጉሩኻ እንታይ ይግበር ኢሉ ናዝራዊ ክፍለ ዘለዎ ንኣምላኽ ኣብዚ ጽሒፎ
ያ መጽሐፍ ቅዱስ ክልተ ናዝራውያን ንፈልጥ ኢና ምሽ ኦፍ ኮርስ ገሊኦም ንሳሙኤል ናዝራዊ ይብሉ እዮም ኣብ ገለገለ መጽሐፍቲ ማለት እዩ ናዝራዊ ግን ምን ይነሩ ሲምሶም ይነሩ ኢየሱስ ክርስቶስ ካንታይ ነሩ ናዝሬታዊ ነሩ ንኣምላኽ እንታይ ዝገበረ ዝተፈለየ ዝተኣለየ ወይኒ ሰትኒ ዘስክር ነገር ሬሳይትን ክፍል ስለዚህ እግዚአብሔር ከእና እንታይ ክገብር ንሪኦ ነታ ምድር ስልዋ ሰባት ክልኽ ኣዳልዩ ከካብ ኩሉ ነገር እንታይ ኣዳልዩ ብለና ሰባት ኣዳልዩ ኢያሱ ይኮነን ሹሙ ነሩ ዮሻዕ ይነሩ መድሓኒ ማለት እዩ ስለዚህ ክስልዩ ይኸዱ ከሎ እግዚአብሔር ኣምላኽ ንኢያሱ እንታይ ቀይሩሉ ካብ ዮሻዕ ናብ እንታይ ቀይሩሉ ስም ኢያሱ እግዚአብሔር እንታይ ማለት እዩ መድሓኒ ማለት እዩ ስለዚህ እግዚአብሔር ከካብ ነገድ መሪጹ ሰብ ነታ ማዓርን ጸባን ተውሕዝ ምድር ክስልዋ እንታይ ከም ዝገበሮም ከም ዝላኹም 12 ሰባት እዮም ከይዶም 12 እዮም እንታይ ኮይኖም ተላይኹም ክምለሱ ከለዎ ግን ብዛዕባታ ዝሰለይዋ ምድር ቶም ህዝብ እንታይ ኣማምጪኦም ጌጋ ኢንፎርሜሽን ኣነ ትዝገርመኒ ነገር ቶም ሰባት ክሪኦም ከለኹ ሲ ካብ ግብጽ ክወፁ ከለዉ ተስከው ነይሩ ዝነገር እዚ ትምህርትን ተኣምራትን ኣይረኣዩን ክትብል ትኽእል ኢኻ ምሽ ካብ መጀመርያ ግብጽ ነይራቶ ትኮንሲ ወላ ሓንቲ ዝረኣይዎ ነገር የለን እዞም ሰባት እዚኦም ማይ ከም መንደቕ ኮይኑ ክሰግሩ ርዮም እዮም በዓይኑ እግዚአብሔር ንፈርዖን ጠጦ ከብሎ ርዮም እዮም እግዚአብሔር ከምቲ ዝረኣናዮ ኣብ ግብጺ ንማይ ናብ ደም ክልውጦ ርዮም እዮም ኩሉ ነገር ክግበር በዓይኖም ርዮም እዮም ነገራትና ብናትና መለክዕ ክንርኢ ተጀሚርና ክርስትና ይክንውድን ኢና እቲ እግዚአብሔር ዝህበና ተስፋ ብርእስና ይኮንና እንታይ ንገብሮ ንበጽሖ እግዚአብሔር ብኽእለቱን በሓይሉን እዩ እንታይ ዝገብረና ዘብጽሐና ክልተ ሰባት እዮም ካብዚ ጥዑይ ሓሳብ ተዛሪቦም ካሌብ ኢያሱ ካሌብ እንታይ ኢልዎ ኣሎ እግዚአብሔር ብሉጽ መንፈስ ነይርዎ ኢያሱ ከም እንጀራ ናዮም እግዚአብሔር ሕሊፉ እዩ ትዘጽልለሎም እንታይ ገይሩ ይኻቦም ተኣልዩ ዘጽልል ተተኣልዩ ትዘጽልል ምሳኻት ኮይኑ ዘይትስዕሮ ነገር የለን ዘይትገዝኦ ነገር የለን እቲ ትኸቢድ ነገር ትዘጽልል ካባኻ ክእሎ ከሎ ጥራይኻ ትሰዓር እግዚአብሔር ምሳና ካብ ኮነ ብለና ነይሩ ምስክና በቀዳይ መን ይዝቃወመና መን ይቃወመና ሰማይን ምድርን ዝፈጠረ ኣብ ገለገለ ቦታ ኮኹም ትዛረብ እግዚአብሔር ኣምላኽ ምሳኻ ይተልካይና ሓደ ሰብ ጽቡቕ ጌራ ስለ ዘይትርዳእና ኣሜን ገለ ይንብኒና እግዚአብሔር ነገራት ክነጥቀልካ ይገለ ተልካይ ግን ከረውረው ክብል ይኽእል ይትሰብ እግዚአብሔር ምሳኻ ተልዩ ካው ዝበልጽ ወላ ሓደ ነገር የለን ነዚያ ያምስሒቶማ ስለዚህ ነቲ ሰብ እንታይ ኣምጪኦሙሉ ጌጋ ሪፖርት ኣምጪኦሙሉ እትሰምዖ ሓደገኛ እዩ ሓደ ግዜ ኣብ ናይ ዎችማን መጽሓፍ ኮሚል ይዛረብ ነይሩ ሓንቲ ሰበይት ንኣምላኽ ክትስዕቦ እጓል መንእስያ ወሲና ኩሉ ነገር ኣገዲፋ ማለት ሕጂ ሚሽን ምስ ወፃእ ተንክልተ ኣብቲ መጽሓፍ እዩ ኮሚል ዝገልጾ ተንክልተ ዋልድ ሕጂ ከማረራ ጀሚራ ብዛዕባ ናይ እግዚአብሔር ነገር በቃ ኣብቲ ቦታ ምስ ከበለን እንዳማረራ ኸዳ ከሎ ነታ ጥዑይ ሓሳብ ተሓስብ ዝነበረ ጸኒዓ ዝነበረ ክጸልዋ ጀሚራ እትሰምዖ እንታይ ገብረካ እዩ ሓደገኛ እዩ 10 ሰባት ንኸባቢ 2 ሚልዮን ዝኾኑ ህዝቢ ጸልየሞ ኣብ 14 ኸይድና ክንሪኦ ከለና እቲ ህዝቢ በቲ ለይቲ ሙሉእ ለይቲ እንታይ ክገብር ሓዲሩ ብለና ክበካ ሓዲሩ እግዚአብሔር ገሰጾ ኩሉ ዝኽእል ዩኒቨርሲቲ ዝፈጠረ ኣምላኽ ሒዝና ኢና ሓደ ግዜ መተራስ ሓቂፍና ንበኪ I don't know እንታይ ዝለኸልካ ሓደ ግዜ በቃ ደይብካ ጸኒሕካሲ ትመንትጉ ሓንሳ ኣኽብር ተማዓይ ዱብ ትብል ኢየሱስ ጎይታ ይገለተ ኢሎምኻ ጥራይኻ ትብል ሸው ወላ አንተ ክትብል አይት That's why ጳውሎስ ናብ ጌጋ ውሳኔ ክንከይድ ኣጽዋር ሒዝና ጠጦ ክንብል ነጊርና ዘሎ ነታ ኣኪት መዓልቲ ዶው ክንብል ኣጽዋር ሒዝካ ይዝካል ኩሉ ግዜ ርእስኻ ክትሕሉ ለካ ቃል ሴፍ ክትሕዛለካ ዋልታ እምነት ክትሕዛለካ ቀናት ጽድቂ ጫማ ወንጌል ክትሕዛለካ እዚ ከምገለ ሓንቲ ከምገለ ኣላሕልሕ ተቢልካ ናይ ክልተ ወርሒ ሰለስተ ወርሒ ኣሳይመንት እዩ ዝበካ ወላ እንዳኸድካስ ከምዚ ንኣምላኽ እንዳገልገልካስ ንሰብ ተገልግል እዩ ዝመስለካ ወረ ምሳረመካ ኹም እንዲኻ ተወንሾ ኣጽዋርና ይንደርቢ ኣጽዋርና ተደርቢና ናብ ብዙሕ ዕንወት ክወስተና እዩ ናብ ሓጸርቲ ሾርትካት ኣቋሪፅና ንኸደሉ ነገር
ስለዚኦም ህዝብ እዚኦም እንታይ ይብለና ሙሉእ ለይቲ ክበኺ ሓዲሮም ሹም በቃ ሰብ መራሓይ ንምረፅ ክብሉ ጀሚሩ ናበይ ክምለሱ ናብ ግብፂ እኮ ጭቃ ኢኻ ትጥፍጥፍ ንሕስያ እኮ ይብሉን ፈርዖን ኣብዚ ስካለ ትረፍ ከማን ንጎተሲ ኢኻ ከማን ኣብ ድሌትካ ሰዓት ትሕፀብ ኣብ ድሌትካ ሰዓት ተኣቱ ትወፅእ ኣብቲ እኮ ከምኡ ዝበሃል የለን ርህራሄ እኮ ይብሉን ፈርዖን ሓደ ግዜ ዝደርበናዮ ነገር ኢና ከነልዕል ንደሊ ምሽ እግዚኣብሔር ክቡር ነገር እንዳርአየልና ኤልያስ ከምኡ ገይሩ ሓደ ግዜ ምሽ ክብሪ ብሰረገላ ክኸይድ እንዳተፀበየ ከሎሲ ሓንቲ ቃል ተዛሪባቶ እስራኤል እዛ ኢዛቤል ኣብ ምዕራፍ 18 ኸይድና ክንሪኦ ከለና ኣብ ነገስት ኣብ 19 ዲ ሓንቲ ቃል ተዛሪባቶ ምሽ ፅባሕ ከምቶም ዝገበርክያም ክገብረካ ኢላቱ ሰብኣይ ሰንቢዱ ክብሪ እንዳተፀበየ እንታይ ገብር ጀሚሩ ውሰደኒ ክብል ጀሚሩ ስለስቶም ህዝብ እንታይ ክገብሩ ጀሚሮም ናብ ግብፂ ክንምለስ ኢና ክብሉ ጀሚሮም ጻድቕ ብምንታይ ዝነብር ብእምነት እዩ ዝነብር በቲ ንድሕሪ ዝምለስ ነፍሰይ ባህ ይብላን ይብሉ እግዚአብሔር ዕብራውያን ክነግረና ዕብራውያን ናይ እምነት መጽሓፍ እያ ጀሚርና ያለና ትገሊ ወፂና ኢና ካብ ዓለም ናብ ዓለም ዘምለስ ምክንያት ይብልና እግዚአብሔር ምሳና እዩ ከምቲ እስራኤላውያን ካብ ከውሒ ማይ እንዳስተ ዝመርሖም ኣይተለወጠን ሕጁ ዘለኹ ኢሉ ሙሴ ዝተዛረቡ ይናቤና ኣሎ እምነት ናይ ንደርቢ እምነት ናይ ክሕድገና ዝደሊ እቲ ነምልኹ ኣምላኽ ብርቱ እዩ ካሊ ኤልሻዳይ ከባቢ ናይ ንረአ ዋላ ቦት ሓለፍና ንዕቤትና እዩ ንእምነትና እዩ ሰልፊ ውግእ ዝምህረና ኣብ ምድረ በዳ እዩ ኩሉ መሊልካ ሞ ሰልፊ ውግእ ክትመሃር ኣይትክእልኒ ኣይከኣልኒ ስለዚ እግዚአብሔር ዋላ ተሕለፈና እንታይ እዩ እሙን እዩ ውግእ ክምህረና ደሊ እዩ ስለዚህ ቶም 10 ሰባት ታይ ከም ዝገበሮም ይነግረና እግዚአብሔር መሬት ከፊታ ከም ዝወሓደቱ እቲ ዘይ ምእዛዝ ሳዕቤኑ ረይዎ 40 መዓልቲ ኸይዶም ነታ ምድር ምስ ሰለይዋ ንሓንቲ መዓልቲ እግዚአብሔር ናብ ሓንቲ ዓመት ለዊጥዋ ክንደይ ግዜኦም ነቲ ትምህርትን ተኣምራትን ዝለዋውጥዎ ክብል ጀሚሩ እግዚአብሔር ተናዊሕ ምሽ ሓቀይ ናብ ክንደይ ዓመት ከይዱ ናብ 40 ዓመት ኩሎም ታኽገብሩ እዮም ኣብዚ ምድረ በዳ ኢሉ እግዚአብሔር ክጠፉ እዮም እቶም ክማረኹ እዮም ዝተባሃሉ ቆልዑት ደቅኹም ሶም ታኽገብሩ እዮም ካኣቱ እዮም ኣነ ካባኹም ከም ዝተኣለኹ እንታይ ክትገብሩ ኢኹም ክትፈልጡ ኢኹም እቶም ህዝቢ ዝሐዝን ነገር እዩ ብድሕሩስ ክንዋጋ ኢና ኢሎም ንሙሴ መፅኦም ታቦት ኣምላኽን ሙሴን ኮፍ ኢሉ ከሎስ ናብ ውግእ ክኸዱ ደልዮም እግዚአብሔር ቀቅድመና ተዘይወፂኡ ክንዕወት ኣይንክእልን ኢና ኩና እግዚአብሔር ዘይብሉ ኣገልግሎት ድኻም እዩ እግዚአብሔር ተዘይመሪሕና ንጓዓዞ ጉዕዞ ክስራኒ ህይወትና ክስራኒ ብዙሕ ነገር እዩ ዘኽፍለና ስለዚ ኮፍ ምስ በሉ እንታይ ከም ዝገበሩ ጸላእቶም ይነግረና ከም ዝቐጥቀጥዎም መጀመርያ ነይራ ኣብ ገለገለ ቦታ ኣሎ ንኣምላኽ ሓንሳ ዕድል ዝበካ ግበሮ ኢልካ ክድንኩ ከለኻ ዋጋ ዘኽፍለካ ንምስማዕ ናይ እግዚአብሔር ድምፂ ቁልጥፋት ክንከውን ኣለና ንምእዛዝ ቁልጥፋት ክንከውን ኣለና ኣብ ገለ ቦታ ዝሰሓትናዮ ነገር ብዙሕ ነገር ከኽፍለና ኽእል ትእዛዛቱ እንታይ ንግበሮ ፀንበሎን እግዚአብሔር ስለዚ ኣብ ምዕራፍ 10 ኸይድና ክንሪኦ ከለና ደቂ ቆራሕ ምስ 250 ዝኾኑ ሰባት ንሙሴ እንታይ ከም ዝገበርዎ ከም ዝተንስዎ ኣብ መሪሕነት ምትንሳእ ሓደገኛ እዩ ዋላ እቲ መሪሕነት ዘሎ ሰብ ጌጋ ይግበር ሓቀይ እንደምሽ ንሙሴ እንታይ ከም ዝገበርዎ ይነግረና ደቂ ቆራሕ 250 ሰብ ኮይኖም ከም ዝተንስዎ እንታይ ኢሎም እዮም ሓሲቦም ናብታ ማዓርን ጸባን ብፍላይ ዳታንን አቢራምን ዝበሃሉ እንታይ ኢሎሞ ናብታ ጸባን ማዓርን ከተውሕዝ ምድር ከእትዎ ከመይልካስ እንታይ ገበርካና ኣያተኻና ኮሜም ኢሎሞ ዞም ክልተ ሰባት እዚኦም ካብ ግብፂ ካውፂኻና ካብታ ዝነበርናላ ጥዕምቲ ምድሪ 250 ሰባት ኮይኖም ንሙሴ እንታይ ገይሮሞ ተንስዮሞ ስለዚ ሙሴ እንታይ ክብሎም ጀሚሩ ጸገም የብሉን እግዚአብሔር ይፍለናቱ ዝኾነ ክብል ጀሚሩ ዘገርም ነገር እዩ ደቂ ቆራሕ መሬት ከፊታ እንታይ ከም ዝገበረቶም እዩ ዝነግረና ከም ዝወሓጠቱ እግዚአብሔር ዘደየቦ መራሒ
إدك هزرق حلو كلها صباي متزني أبزولكم عرف عصر تخلترين هنا مش كم دي قادي مش نمسي تسيوم مش أرون الميرام هاتعات انت هجبر خلي بيوتك ما تسخلي صباي كون عم مرحنا أي تعرمي كون كن زبل زلوا علوت كم زنا يوم علوت انتاي هذا جيني زابير كقصفهم كله قطعهم كله ينانريو كل تيميتن حمسان أبز موت سبات بزحاتهم كاب زابير حاول ما تكلوا لبهم جميرو شو 14,950 سبات يوم مويتهم بحنت معدي أروني نتقطع عن تاجيرو بلنا يهديوه لذلك كاب إجابة راملا هنتاي كم زوج حاوتي نتوم كل تيمين حمسان زعاتم هنتاي كم زجورم كم زبالهم إجابة هنتاي زبالة حوي أبزر داقم قلي تقوله أبي براين كان تاي زبالة حوي إجابة بزي كدسنا نعمله هنتاي زجورو يلن زري يلن حدش كده هنتاي مزوم نيو كريشن قال زبالة تمرتات ما تجمع الله حدي بس جانا لليتنا نقبر زبالة تمرت مهرت أني حكاسي كيد كا بيرات ستة لليت كا تقبر ماله እግዚአብሔር አምላክ በዘሎን ተናና ከቀደስ እዩ ጸውዕና ስጋና መንፈስና ነፍስና እንታይ ይቀደስ ይሉና ለው ቀዳይ ተሰሎንቄ እስተፋላለ ይኮነን ለዚህ እግዚአብሔር አምላክ እንታይ ዝባላ ሐዊ እስቲላብ ሐድሽ ኪዳን እንታይ ገበረና ይተለወጠን ኃጢአት ጸልይ እግዚአብሔር አለቆሚ ወዳይ ተዛሪ በኔራ ትንንሕነሉ መንገድ ጥራይ ተቀይሩ እንበር ናይ እግዚአብሔር መንነት ክሳብ ሕጅ እንታይ ገበረን አይተቀየረን ሮሜ ምዕራፍ 6 ሸቆብ ይብለና ጸጋ ብዝገበርናሉስ ኃጢአት ብዝገበርናሉስ ጸጋ ይዓዝዝ ይዝብሉ ሰባት መምሃራን መጽዮም ነይሩ ንሕና ንምንታይና ሞይትና ንኃጢአትና ሞይትና ንጽድቅ ስተንሳናይና ኣብዚ መዋት ስጋና እንታ ክገብር ይብሉ ኃጢአት ገዘ ይብሉ ክንፍለይና እንታይ ኮይና ዘለና ተጸውዕና ስለዚህ ብዘይ ቅድስና ኻ ናይ እግዚአብሔር ክብሪ ክንራእይ እንከልኒና ቅድስና ይምሳ አምላክ ከተሓዘና ዝብል ቅድስና እንታይ ፍላይምሽ ቅድስና ማለት አምላክ ዝደልዮ ምግባር አንጻር ዓለም ምኻድ ማለት አምላክ ዝደልዮ ነገር ክንገብር ኮለና ጥራይ እግዚአብሔር ምስኡ ከራኽበና ዝኽእል እንዳተሓዋስና ንኸይት ኮይና እግዚአብሔር እንታይ ክብሩ መንነቱ ክገልጸልና አይክእልኒ ለዚ እግዚአብሔር አምላክ ታከብር ጀሚሩ አብዘ ሁልክ 17 እስራኤላውያን ዝገብሮ ዘሎ ምግሩ ምራም ሓደ ነገር ገብረይሉ ካብ ኩሉ ነገድ እንታይ ያምጹ ኢሉ በትርምጹ በትር መሰምጹ ንጽባሒት ምስተንሱ ናይ መን በትር ያጣጣዓ ሓዲራ ናይ አሮን በትር እንታይ ኮይና ጣጣዓ ስለዚ እንታይ ሎን ሙሴ እግዚአብሔር ንሙሴ ከፊት ከአብቲ አርክ ኦፍ ኮቨናንት እንታይ ገበራ ኢሉና የቱዋ እስራኤላውያን ፍለጡ ድሕረጂ እንዳ አሮን ዘር እንታይ ከም ዝገበርኩም አነ كم زمرتكو أبتعنا زمرتكو أنتي كي جبرو إدم كي زرقو كاب جنريشن تاي جبرو نقولهم يلو ملختي يبو مال لازم أبتتابط بكيدان مستعصرت تزازات يتقامي تاني راس مستمانا لازم زيابير زقام موتو أب زيابير زقام موتو نجارات ديب كات كنت أخذ جبر كلها هتتصارر كلها أنا ماني هتتصارر زلها زيابيرها أب سلطانات إنها هنزرق حلافነት ይብና እግዚአብሔር ያደይቦም እግዚአብሔር ካባሉ ይራሃበሉ ኦኬ ከና ተጋጊ ሃኻ ወይውን ተአረም ወይውን ጸውዕካ ምኽር ማሃብ ጌጋ ይኮንኩን ዝብል ዘሎ ብጽቡቕ ነገር ብጽቡቕ ሞቲቭ ሰብ ከተዕርዮ ትኸሊኻ አንጻር ትብላዓል ዘሎ ተሲካ ተቃውሞ ከተረኸ ለኻ ግን ናምንታይ ኮስተካ ኸሊ ናብ መርገም ኮስተካ ኸሊ አሙሴና በአሮን ከግሮምሩም ከለው እንታይ ለው ሙሴ ሓደ ጊዜ ለማንይኩም ተግሮምሩም ዘለኹም እግዚአብሔር ጌጋ እንዳራኹም ስቅበሉ ይኮንኩን ዝብል ዘሎ ነቲ ጌጋ ጸውዕኩም ክትዛረቡ ወይም ክትምዕዱ መሰላለኩ ኣብቲ ስልጣን አንጻር ናቱ ክትከይድ ከለኻ ግን እንታይ ክትኮን ትኸሊኻ ንኣምላኽ ኢኻ ትንክፎ ዘላ ኩሉ ስልጣን ካብ ምን ይመጽ ካብ እግዚአብሔር ይመጽ ንኩሉ ስልጣናት ካንተ ክንገብር ኣለና
ክንግዛእ ኣለና ስለዚ ካብ ዝህልቁ ምዕራፍ 19 ክሳብ 20 ኸይና ክሪኦ ከለና ናይ 38 ዓመት ጋፕ ኣሎ እስራኤላውያን ኣብ ምድረ በዳ ክንደይ ዓመት ከም ዝኸለሉ 38 ዓመት ዘይ ምእዛዝ ናብ ምንታይ ወሲድዎም ናብ ብዙሕ ነገር ኣብ ምድረ በዳ ክውድኡ ገይሮም ስለዚ ሙሴ እንታይ ተባሂሉ ከይድካ ነቲ ከውሒ እንታይ ግበሮ ኢልዎ እግዚአብሔር ተዛረቦ ምስ ኣሮን ከይድካ እንታይ ግበር ተዛረብ ማይ ክወፅእ ኢሎ ሙሴ ንባዕሉ እንታይ ኮይኑ ከም ዘማረረ ኢና ንሪኦ ኣብዚ ምሽሓቂ ነቲ ከውሒ እንታይ ከም ዝገበሮ ከም ዝቐጥቀጦ እግዚአብሔር ኣምላኽ ኣብ ቅድሞም ስለ ዘይቀደስካ እንታይ ትገብርኒ ኢኻ እስኻ ኢሉ ኣይተኣቱን ኢኻ ኩላትካ ኢኻ ክትለኻ ከም ሓንሳ بتاعت خون كم شفت تبيلكم أنا أنت إذا هذا بزقليل كاف تقول فمان أنا قابل على خوينا تشفناكم أنت نبحد نجار نبزع كلاتنا تلاحقين نحكي نبحد النت ملب من أي تصحيف على الله السبعيز أموني أبيت الجابر أمون زنبر السبي أب تحت جنام ماري روم نفسه أنت خوينا تمريرة حلف حلي فوق بزول كخوم يزبل عصرت على غينا هذا ولي دير ينزه زبزي إيرة يدخل الجميل أمر ربي لهم بتعين أجر كتقولي نادى لك حنس أمر ولا كاي بتاعتي فلات مسبز حكم بالعلاقة فلات أي دربني سلازم كلاتنا في فلات أنا أنتي نقبر لكن الجابير هلا إنه تكفسس زجبه لأن إحنا لبنا جاب كيف تر نموسي أنتي أم جيرومو أماري رومو سبعيد بس أن كاين أنتي كوينو ما بتعرف تخياته تقلكين كن عمل زمر حسب عبيت እግዚአብሔር ኦሞን ኮይኑ ዘገልገለ ሰብ አሞዳታ እንታይ ክኾን ከሎ ንሪኦ አይታቶን ይሃ ተባሂሉ ከም ዝተኸለ ንሪኦ ስለዚ ሙሴ ኣብ 20 ሓለን ከይና ንሪኦ ከለና ካት ሰብ እንታይ ከም ዝገበረ መሰማረረ እግዚአብሔር ተመን ከም ዝላኣኸሎ ነፍስ ወከፍ ተመን ከይዱ ሰብ ክነክስ ጀሚሩ ክመውት ጀሚሩ እቲ ተመን ትርጉሙ ናይ ሰይጣን ናይ ሉሲፌር ተምሳሊ ኣብ የደን ገነት ኃጢአት ምስ ገበርና ኣብ ነፍስ ወከፍና ደም ኣብ ትመትንናትና ኃጢአታት نت الدم كوز أو زجباء ودام لا خطري كم تموسي عم دربنا تمن سقلا ود سب سكال جبوي سبنا مسكال مستأمة تراي كفوس زغل تعوش تزعته حاتيات كوت زغل بنا يسوع كريستوس موت تنسان تراي فإذا عم دربنا أنت جبري له تمن تغل نت سمن تزريو سب أنت جبري كفوسي أتي كات أني حت حمام كتموت ندات هذا لها كل لها نبتي برونز كتمت كل لها أنت تكون تفوس هيل تكون أبي يوحنس مرافق سلسلة خينا هنريو خلنا نيكاديموس إذا حساب استزاريبو نيسوس كريستوس بالله تمت إنتاي له خزاربو جميل أملاخ مسحاس لزول لي خاز نجار استقبل زل خايلو سب كماين كم منفس أنت زي توليدو منقست أملاخ أنتاي قبرني آياتوني كم يجرا أنا أريجان ديخل الجميل كم يلنا ما أنا أديك ملص لذي كريستوس خزاربو خلو كم تموسي عم درب أنتاي سقالة ثمن ودام لاك أخو مسكال جبوي أملاخ نتحدود بتحدود زعمنا كل نايز العالم يوت ما تانكر كمبر كي تف بجاك سعزبنا عالم تاي كم زجبرة كم زفكرة لازم نتزعته إن حمام يسوع كريستوس تراي كوت على نازل هاي ما نتكوت على نايكل سرعة كوت على نايكل أوكي معرف إسران كلتن كينا هنري خلنا عبزهولكم سبتحو بالاغ زبهال نقص ناي مواب تاخ قبر جميرو نبال عام كتوع جميرو نتاخ قبره له كرog مولو نتهزب نتاخ قبره كراغ ممنا من تاي كياتو ناب عرفت كياتو بلعم ميداناوي كابنا ابراهام زري ابزفترت كينا قريا قلنا معرف اسران حموشن ابراهام سبيتو مسموت تسارا قيطرات بحال سبيت يچينيو ميدان كاوي توليدو ስለዚህ መብዛሕቶም ክዛራረቡ ከሎ በልዓም ንትክክለኛ አምላኽ ይዘምልኽ ነይሩ ኢሎም እዮም ዝገልጹ ጴጥሮስ ኣብ ምዕራፍ 2 ክዛረብ ከሎ ከምቲ በልዓም እንታይ ዝገበረ ዝሰሓተ ቶም ናይ ሓሶት ንበዓል ጴጥሮስ ዘሸግርዎም ዘለው ደሰም ከም ናይ بلعم من قد يوم مريض أمي لهم أنا ما أنت ربح قبل أنتي مريض بلعم فأنا إجابر من قديفو قال من قد 5 مرات سيز نقرنا لازم نتي قدوس زغانة هز بنت حقبر دليل كرقم دليل وش تبغنزب تزحيز السبزي كخبرك يا مسبولو بالا أنتي كوين لبو 5 توسده كرقم مسكرقم إجابر زبارو هز بخترقم ما يتكلم ترى برخة ترى يرو مسوي تجبره أنت هيكوني
كرجم أيكني تنقلا بإسرائيل دقمت أبي يعقوب نتاح جبر أيكني كأيكني حدا نقص ورقة تسأله نمو أب تاح جبري قد كتير جزاء خو كاب من تاي كوتي كاب إسرائيل كوتي بلعم جيجا وسانة يمريزو كاب زجر مكم أب إسرائيل حمشن كينا هنريو خلنا زجرم نجر جيرو تسبعي نبالغ مغريبو كمي نعمل احتجل قل نيركاس نزعل مسافة كركع أنصار أغزيابير حسب كتسحات كلها عندي يخبط نتايلو تزاريبو نبالغ نتن لكن السيونات كان تاي جبرن بتكباب كامب خدا ملأت محلال فيلو إسرائيل أنتم استباروا خزبيهم حتى تزيجيرهم أما كلهم عتيه هتطفوا ما يتكلنيها زفل يوم كابك زيابير انتاي نعوم حتى أتراي ثلاث والد أب شتيم زبال بوتا مستقامات أب زولكم عرف حمش غينا إسرائيل حمشن كينا هريو خلنا تناولد بو حليفة مستناولد انتاي كم زجبروا كم زمان زاروا نبعال بيعور انتاي كم زجبروا توم هزبي كم سجدوا بتمعال تتغندي سبات مويتهم إسرائيل 4 شهر أولس كزاربنا خلا بقداي قرنطس مراف 10 حدا حسب تزاريب نيرمش كم تم زمان زورنا عملاق زفتنو انتاي تجبريلو أي تمنزورن عملاق يتفتنوا قبل الجميع تود يوم كنا 7 يوم مويتهم يلو إسرائيل 3 شهر بحنت معلتي تا مغرب العام يمتوا نريو لنا أبزول 30 حدا 10 شقينا نريو خلنا إنه بيتنا بيعور نجر بمغرب العام انتاي كم زجبره ندك إسرائيل نجزيابير زطالمون الساتنين سلازخ أبتا أخيبا جزيابير انتاي كم زخونه معاد كم زخونه أب 30 حدا كينا نريو خلنا حنا فديلو نيرو نمن نميدانين موسى كيمو تقولو سلاز موسى نابتو جاي كدن نيرو اتوم حزب ماريخوم مسمط ونتناولد حيزو من متيو ابت اخيبا كتع خوينو باسو خوينو اتقطع انتاي بلعم زمخورو مخري زناوالدين انتاي غيرونو امس املا خبايسونو نمنتاي والد حيسكم متيو سلاز تن سبعي زي فلتا يترفا تبايلو تن سبعي فلتا كانتا يكون ابو مولن يقتلا انتاي كغبروم تناولد ناب امالختهم كيوستهم اب اسرائيل نغس كون زلو انس خبزح كم زي بلو غليصو لا ابزداغ مراف 10 شوات سلومون انس تمسبزحيو نفسه مستناولد انتاي كوينا تطابيقا ناب منتاي وسيدونو ناب امالخت سلاز نبل عمتاي كم زغبرو كم زقتلو السبز بتخكل يجميرون يرنا املاح ነገር እግዚአብሔር ይርዳና ጳውሎስ ኣብ ካልኣይ ቆሮንቶስ ምዕራፍ 6 ክዛረብ ከሎ ማዓይት ክርስቶስ ኮይና ጸጋ ኣምላኽ ንኸንቱ ከይትቀበሉ ንምዕደኩም ኣለና እዩ ጸጋና ንኸንቱ ከይከውን ንምፍራስና ከይከውን ሓደ ግዜ ዝተዋሃበና ጸጋ ወጋኢና ክኸውን ይኽእል እዩ ንሳምሶን ከም ገይሮ እዩ ምሽ ሲምሶን ከም ይኾን እቲ ዝተዋሃበ ጸጋ ብትክክል ስለ ዘይተጠቀመሉ ቀቲልዎ እዩ ኣዋሪድዎ እዩ እግዚአብሔር ነቲ ዝሃበና ጸጋ ብምስተዋዓል ሒዝና ኣብቲ እግዚአብሔር ዝደልዮ ነገር ከነብፅሖ እግዚአብሔር ይርዳና أملاح مسكن ساعات ناس لزاهلت كان مسكنين مسكن قال أملاح ملب مين أيتواي تصحيفه كم توم نجابير أملاح زفتونه وعمد ربدا زطوفه نحد شكيداني تصحيفه ملب مين تصحيفنا نمو عروز لنا كم تصوم زرقمو نقر كين دقم قال أملاح عالم الفتوتان كم تحلف يز نقرنا فقاد እግዚአብሔር أملاح زقبر من زلالم يزو فقاد كاخن قبر ردعنا نقول لإግዚአብሔር كم توم حسابات كاسحاتو ومعامد ربدا ستود كم خيكون لنا جميرنا يزلنا قعزو كنود ردعنا نقول لإግዚአብሔር جميرنا ينامبر يودعنا زلنا دقفنا يعني تلقونا يكفت نقول لإግዚአብሔር መንፈስ ጥበብ መንፈስ መግለጽ